Speaking only። እዚ speaking only ኣብ ዝብል ሓደ ካልእ ኣገዳሲ ኣደማምፃ እዩ። ንቋንቋና ምስቶም native speakers፣ ምስቶም ቋንቋ እንግሊዝ ዝዛረቡ ከይንረዳዳእ ዝገብረና፣ ንዓቶም ንኸይንሰምዖም ወይ ንሶም ንኸይርድኡና ዝገብር ኣደማምፃና እዩ። ስለዚ ሎም መዓልቲ ኣብ ዝተወሰና 100 ቃላት ኣለዋ፣ ኣዝየን ኣገደስቲ ኣብ ኣደማምፃና ለውጢ ከምፃ ዝተባህላ፣ ንዐን ሓደ ብሓደ ክንርኢ ኢና። ሎም መዓልቲ ናይ መጀመርያ ክፋል። ነዚኣ ከመይ ተንብብዋ? እዛ ቃል the፣ THE፣ the። ሕጂ ኖርማል ሓንቲ ቃል በይና ክትበሃል ከላ ዘለና ኣደማምፃን ኣብ ሙሉእ ሰንተንስ ዝኣተወት ክንዛረብ ከለና ጌርና ነምፃን በበይኑ እዩ። እዚ እዩ እቲ ሓደ ኣፀጋሚ ዝኸውን ዘሎ። ሕጂ ዘ ኣብ ሰንተንስ ግን ዘ ኢልና ኣይነንብብ ኢና። እዚአን ራእየን፣ ዝ ትኾነሉ ግዜ ኣሎ፣ ዚ ትኾነሉ ግዜ ኣሎ። መዓስ ኣበይ? The፣ ኣብዛ ኣብነት እዚኣ ንርኣያ። The most important thing is vocabulary. The most። ዘ ሞስት ኣይብልኒ። ዘ ሞስት፣ no። The most፣ the, the። The most important thing is vocabulary. The most, the most, the, the most። ሕጂ ብድሕርታ TH ኢልና ዘለና ቃል ብM ድጅምር ካልእ ቃል እዩ ዘለና፣ most፣ ኮንሶናንት። ስለዚ ብድሕሪኣ ዝመፅእ ኮንሶናንት ኮይኑ ዝ ትንበብ፣ the most። ብድሕሪኣ ዝመፅእ ቫወል ተኮይኑ ከዓ ናብ ዚ ትኸደሉ ይበዝሕ። ንኣብነት the ቫወል ክስዕብ ከሎ እዩ። The other boy, the other boy. Give this book to the other boy. We don't say give this book to the other boy. No, the, to the other boy, the other boy, the other boy። ስለዚ ቅድሚ ኮንሶናንት ዘ፣ ቅድሚ ቫወል ዚ ድብል ድምፂ ኣለዋ። እዚ ሕጂ ኣብ ናይ ኔቲቭ ስፒከርስ ኣብ ፊልምታት እንዳረኣኹም እንዳደገምኩም ተስተውዕሉ ፍትኑ ኣለኩም። ምክንያቱ በይኑ ከም ቃል ፈሊኻ ክትዛረቡ ከለኻ ኣብ ሙሉእ ሓሳብ ኣብ ሙሉእ ዝርርብ ክሰምዖ ከለኻን በበይኑ እዩ፣ ዝያዳ ንፁር ኮይኑ ይቐርብ። ስለዚ practice it in different ways. Number 2፣ ካብተን 100 ቃላት ኣብ ኣደማምፃና ብዙሕ ግዜ ድወሓጣ ንብሎ ወይ ይውሕጡ እዮም ንብሎ ብትግርኛ ማለት እዩ። ዝወሓጥ ሪዳክሽን እዩ ዝበሃል ብእንግሊሽ። ሪዳክሽን ሪዲስ ዝኸውን ተፃሒፉ እንዳረኣኻዮ ግን ዳርጋ ኣይትሰምዖን፣ ወይ ከዓ ክንዲ ሙሉእ ዝድመፅ ገለ ክፋሉ ጥራሕ ድመፅ፣ ሪዲስ ዝኸውን ሪዳክሽን። ስለዚ ናይተን ሪዳክሽን ንጥቀመለን ፋንክሽን ወርድስ 100 ቃላት ካልኣይቲ be፣ ቨርብ be፣ be፣ BE። Be ማለት am፣ is፣ are፣ was፣ were፣ ከምዚ ስክሪን ትሪኦ ኣለኹም። ሕጂ ነዚአን ሰለስተ ደረጃ እናበባ ኣለወን። ነፍሲ ወከፈን ሓደ ብሓደ ረኣየን። እቲ ኖርማል ዝበሃል ኣዳምፃ ሙሉእ ነቲ ቃላት እንዳንበብካ ናይ ጀማሪ ወይ ናይ ተላማዲ ወይ ነቲ ቋንቋ ብዙሕ ደይመለኸ ክትብሎ ትኽእል። I am sorry, I am sorry። ጌጋ የብሉን፣ ስሎው እዩ። ቁሩብ ፋስት ኮይኑ ግን I am ኣይንብል ኢና። I'm sorry, I'm sorry። I and M ኢለግባ። እዚ ዋላ ኣብ ፅሑፍ እዩ። I ፅሒፍና ኣፖስትሮፍ ጌርና M ጥራሕ ንፅሕፍ። እታ N እታ ምክንያቱ ኣዳምፃ ወይ ምስቲ ዳምፃ ዝኸይድ ጌርና ክንፅሕፋ ስለና። ስለዚ I am sorry ኖርማል፣ I'm sorry ፋስት፣ ሱፐር ፋስት። ካብዚ ንላዕሊ ዝቐልጥፈሉ ግዜ ኣለዎ እቶም ናይ ብሓቂ ቋንቋኦም ዝኾኑ ሰባት። I'm sorry. Hey, why did you do this ተልካ I'm sorry, I'm sorry, I'm sorry. Why are you doing that? I'm sorry, I didn't see it. I'm sorry, I'm sorry, I'm sorry. To this extent ፋስት ይኸውን ማለት እዩ። እዚ ኣብ ፊልምታት ትሪኦ ከለኹም ተስዕሉ ኢኹም። ወይ ካልእ ኣብነት ንምሃብ፣ I'm running late, I'm running late. Why are you rushing? I'm running late, I'm running late. I am running late ዘይኮነ I'm running late, I'm running late። ደንጉየ ስለ ዘለኹ እየ ዝህወኽ ዘለኹ ንምባል። ካልኣይቲ you are፣ ኖርማል you are፣ ፋስት you're, you're good፣ ሱፐር ፋስት you're, you're fine, you're good። ስለዚ you are፣ you're፣ you're ኣዝዩ ፋስት ዝኾነ ምስታ ስዒባ ትመፅእ ቃል ልግብ ኢላ ዳርጋ ደይትስማዕ ኮይና ትቐርበሉ ግዜ እውን ኣሎ ማለት እዩ። Next, he is። Normally he is። ብዙሕ ሰብ ዝመልኮ ድሓር ቁሩብ ምስ መለኸ ፋስት he's። He is a teacher, he's a teacher, he's a teacher. He is, he's። ዳቐልጠፍ ምስ ከደ he's። He's okay, he's okay። እታ ዝ ጥራሕ ትሰምዓሉ ግዜ እውን ብዙሕ ኣሎ ማለት እዩ። She is እታ ትቕፅል። She is, she's, she's። She is a nurse, she's a nurse, she's a nurse, she's a nurse, she's, she's, she's a nurse። ቅልጥፍ ክንብል ከለና እቶም ኣዝዮም መልኾ ማዕረ ክንዚ ሱፐር ይኸውን፣ ሱፐር ፋስት ክንብሎ ንኽእል። It is, it is a computer, it is nice። ቅልጥፍ ተልና Fast. It's nice. It's a computer. It's nice. ካብኡ ንላዕሊ ክልጥፍ ከሎ እታ ኢ እውን ትጠፍእ። እታ ስ፣ ኦኬ? It's nice. It's nice. ከም ዝብፅሕ ዝሪኦ ኣለኹም። How is it? It's nice. It's nice. ኢ ትብል ድምፂ ኩላ ጠፊኣ ካብታ ት ትጅምር። It's nice. እዚ ከዓ ሱፐር ፋስት ማለት። ስለዚ በዚ ኣገባብ እዚ እንተ ደኣ ፕራክቲስ ጌርናዮ ልክዕ ነቶም ዋናታት ናይቲ ቋንቋ ዝጥዕም ኣዘራርባ ክንዛረብ ፀገም የብሉን ማለት እዩ። ኔክስት ንሪኣ ቃል too፣ too፣ TO። ሕጂ እዛ ቃል በይና ተሂብና ሓደ ሰብ እዚኣ ከመይ ተንባ ኢልና too። ኣብ ምሉእ ሰንተንስ ወይ ሰባት ክዕሉ ከለዉ ግን እታ ቱ ትብል ድምፂ ዳርጋ ኣይትሰምዓን ኢኻ። ት፣ ት ኮይና ተዋሒጣ እያ ተርፍ። Okay? Give it to him. Give it to him. Okay? ት፣ not too. Too ብምሉእ ክነድምፅ ኮይና ነቲ ቃላት ሓደ ብሓደ ኩሉ ከነንቦ ኢና ማለት እዩ። Okay? ንኣብነት let's go to cinema. Let us go to the cinema. ነዛ ሰንተንስ እዚኣ ንርኣያ። ቅልጥፍ ኢሉ ኔቲቭ ስፒከር ክብላ ከሎ let's go to cinema. Let's go to cinema. The cinema. ት፣ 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 ት ጥራሕ ኮይና ትተርፍ እምበር let us go to the cinema። እዚ ሕጂ ቃል ብቃል ናይ ምንባብ ልምምድ ኣብ መጀመርያ ደረጃ ኣብ ቀዳማይ ክፍሊ ክትገብሮ ከለካ ጥራይ እዩ። ዘይኮነ ኖርማል ክዛረቡ ከለዉ እቶም ዋናታት ናይቲ ቋንቋ let's go to cinema. Let's go to cinema. Let's go to the cinema. ት፣ ት፣ not too. Okay? Next, off, OF። ብዙሕ ግዜ ኦፍ ነንባ። ኦፍ ግን OFF እያ። ስለዚ ኦቭ፣ ኦቭ፣ ኦቭ ኮይኑ ኖርማሊ ኣብ ሰንተንስ ግን ኦቭ። Okay? Are you tired? Kind of. Are you tired? Kind of. ከምኡታት ነገር እዩ። Kind of, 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 not of. Okay? ሓምሸይቲ end፣ end። ሕጂ end ኣ ኣይኮነትን፣ ኣንድ ኣይኮነትን፣ ኤ ከዓ ኣይኮነትን። በቲ ናይ ትግርኛ ኣ ኡ ንብሎ ተኸይድናስ እታ ቀዳመይቲ ፊደል ኣይኮነትን፣ እታ ሻድሸይቲ ኣይኮነትን። ከም ሕዋስ ናይ ክልቲአን እያ። End፣ ኤ፣ ኤ፣ አ፣ ኤ፣ አ፣ combined። End፣ end። እዚኣ ኖርማል ክንሪኣ ከለና እዩ። ኣብ ሰንተንስ ክንሪኣ ኢና ሕጂ። End ሰለስተ ፊደላት ኣለዋ። END። ሰለስቲአን ክድመፃ፣ ሰለስቲአን ክንሰምዐን ግን ናቹራል ኣይኮን፣ የለን። ሓደ ብሓደ ንንብብ። በቲ ኖርማል ስቴትመንት the boy and the girl are here። ኣብዚኣ ሙሉእ ኣንቢበ ኣለኹ። The boy and the girl are here። ኣብ ቀዳማይ ካልኣይ ክፍሊ ትምህርቲ ተሊኻ እሞ እተን ቃላት ኩለን ክትሪኦም ተደሊኻ። ኖርማል ቅልጥፍ ኢላ ክትንበብ ከላ ግን ኣብዛ ካልኣይቲ ሰንተንስ ራእይዋ። And I think it will be okay. And I think it will be okay. And I think it will be okay. And I ኣይንብልን ኢና። And I፣ ድ ቅድሚ ምባልና ብቐይሕ ተመልኪታ ኣላ። ድ ቅድሚ ምባልናስ and I ናብ ኣይ ትሰግር። And I think፣ ስለዚ AN ተነቢበን D ኣይተነበትን። And I think it will be okay. And I think it's nice. And I think it's nice. And I, and I, and I ዘይኮነ and I እታ D የላን ቶታሊ። ካብኡ ንላዕሊ ክትሓፅር ከለኻ ቶታል ጥፍኣሉ ግዜ ኣሎ። ብቕድሚኣን ብድሕሪኣን ቃላት ክህሉ ከሎ። ኣብዚኣ ሕጂ and I think ኣብ ቅድሚት ስለ ዘላ N ኢልና ጀሚርና። ኣብ ማእኸል ተኣትያ ከዓ A ትጠፍእ፣ D ትጠፍእ። Look at this. I like black and white jacket. I like black and white jacket. I like black and white jacket. Black and ናብ ሓንቲ ድምፂ ሪዲስ ኮይና፣ ሪዳክሽን ንብሎ እዚ እዩ። ናብ ን ተቐይራ ኣላ። Black and white, no. Black and white. Black and white. Black ሓንቲ ድምፂ ስለ ዝኾነት ምስታ ቀዳመይቲ ትፅጋዕ። Black and white። ከምዚ ኣዝዩ ብዙሕ ኣብነታት ኣለና። ዝተፈላለዩ ኣብነታት። ሓደ ሓሙሽተ ሽዱሽተ ከንብብ እየ ኣብዚ። ራእይወን እዚአን። መጀመርያ ክተንብቦን ፈትኑ። ከመይ ተንብቦን? ሕጂ ኣክቹዋሊ ነቲ ኤንድ ኣልየ N ጥራሕ ፅሒፈ እየ ኣዳልየ ዘለኹ። ምክንያቱ ኣዳምፃና ናብቲ ናይ ብሓቂ ፕሮናንሴሽን ምእንቲ ክቐርብ። Black and white, up and down, salt and pepper, salt and pepper፣ ጨውን በርበረን። Fish and chips, fish and chips, very common food in England. Fish and chips. They don't say fish and chips, no. Fish and chips. ን ጥራሕ ስማዕ ዘላ። A የላን፣ D የላን። Bread and butter, bread and butter, bread and butter, bread and butter. Boys and girls, boys and girls. Milk and sugar, milk and sugar, milk and sugar. I'll bring you milk and sugar, milk and sugar. ብቕድሚ ዘላ A ትጠፍእ፣ ድሕሪ ዘላ D፣ ክልቲአን ሪዲስ ኮይነን ኤንድ ናብ ን ትፀሪ ማለት እዩ። ሪዳክሽን ማለት ምፅራይ ማለት ምንኣስ፣ ምድቃቕ ወይ ምጉዳል። ዝተፈላለዩ ድምፅታት ጎዲሉ ናብ ሓደ ድምፂ ትመፅእ ከላ። ሻድሸይቲ a and an። በይነን ክንበባ ከለዋ a and an ኢና ንብል። A፣ a ኢና ንብላ። An፣ an። ኣብ ሰንተንስ ግን A ሙሉእ ይድመፅ ድዩ? ንርኣዮ። A and an are pronounced as a and an only when we are talking about the words. Let's see some examples. I think it's a mistake. I think it's a mistake. ኣብዚኣ ሕጂ A ኣላ፣ ግን a ይብል ኣሎ። I think it's a mistake. It's a mistake. It's a mistake. Very schwa ድብሎ ናብ አ ክፀርሕ ኣሎ። እቲ ናይ ብሓቂ ድምቕ ዝበለ ድምፂ ተፊኡ ናብ ኣዝዩ ሃሳስ ዝኾነ አ፣ አ ክቕየር ከሎ ሽዋ ኢሎም ዝገልፅዎ ሪዳክሽን እዩ። Let's have a discussion. Let's have a discussion. Let's have a discussion. Let's have a discussion. A፣ እታ a ትብል በይና ከነባ ከላ ንጥቀመላ ድምፂ ኣብ ሰንተንስ ኣይስማዕን እያ። Okay? We need a solution. We need a solution. We need a solution. We need a solution. We don't say we need a solution. No, a የለን። We need a solution. Okay? Give me a coffee. Give me a coffee. Give me a coffee. Give me a coffee ዘይኮነ፣ give me a coffee. Give me a coffee. A sound. ስለዚ and a ማዕረ ክንድዚ ሬዲዩስ ትኸውን ናብ ፎኪስ አ ሳውንድ ኣብ መንጎ ክትቅርቀር ከላ ብፍላይ ማለት እዩ። An ብተመሳሳሊ an፣ an፣ ናብ an፣ an፣ ኖ፣ ኣ፣ ኣ የለን። An. I'll have an orange. What kind of juice do you want? I'll have an orange. I will have an orange. An orange. It's an easy question. We don't say it is an easy question. No, it's an easy question. It's an, an, is an, an. ልክዕ ድሕሪ is an ትለግብ ኣላ። It's an easy question. It's an easy question. We don't say it is an easy question. እታ an ብሙሉኣስ ዳርጋ ይድመፅን እያ። ሬዲዩስ ትኸውን፣ what they call schwa. He is an average student. He's an average student. He's an average student. He's an average student. It's an interesting story. It's an interesting story. It's an interesting story. It's an, it's an, it's an interesting story. It's ትለግብ ኣላ። ኣክንዲ an፣ n፣ n ጥራሕ ምስታ ቅድሚኣ ዘላ ቃል ትለግብ። ስለዚ an ከዓ ናብ an ወይ n ኣዝያ ሃሲሳ ትስማዕ ማለት እዩ። ስለዚ ከምዚ 100 ቃላት ኣለዋ። እዘን ቃላት እዚአን ፋንክሽን ወርድ ዝበሃላ። Function word and meaning word ክልተ ክፋላት ናይ ቃላት እዩ። ፋንክሽን ወርድ ዝበሃል ከም በዓል a፣ an፣ the ናይ ግራማቲካል ጥራሕ ንጥቀመሉ እምበር ንሓደ ዝረአ ነገር ዝውክል ኣይኮነን። ቴብል፣ ቼር ተልና ሚኒንግ ወርድ፣ a፣ an፣ the፣ of፣ the ፕሪፖዚሽን መሰለኻ ፋንክሽን ወርድ። ስለዚ መብዛሕትኡ ፋንክሽን ወርድስ፣ እቲ ናእሽቱ ወርድስ ኣብ ቋንቋ እንግሊዝ ዳርጋ ኣይስማዕን እዩ፣ ይስገር። እሱ ከዓ እዩ ምስምዑ ኣፀጋሚ ዝገብረና። ስለዚ በዚ መገዲ 100 ቃላት ኣለዋ። በብግዜኡ ሓደ ብሓደ ክንረአየና። እንተ ደኣ ደጋጊምና ፕራክቲስ ጌርና፣ ብፍላይ ናይ ኔቲቭ ስፒከርስ ፊልም እንዳረኣና ወይ ኣብ ደርፊ እንዳሰማዕና እንተ ደኣ ደጊምናዮ፣ ነቲ ናቶም ዝመስል ናብኦም ኣዝዩ ዝቐረበ ጽቡቕ ዝኾነ እንግሊሽ፣ ምስ ዝኾነ ከረዳድኣና ዝኽእል እንግሊሽ ክንዛረብ ንኽእል ኢና ማለት እዩ። See you in the next video.